ኤርትራውያን ነበርቲ ሰሜን ጀርመን ብንቕሓት ዝተነድቀ ውዳቤኦም ብምሕያልን ማላውን ሞያውን ዓቕሞም ብምዕባይን ንዓወት ዝውጠን ሃገራዊ መደባት ብዝለዓለ ከም ዝነጥፉ ኣረጋጊጾም። ንሳቶም ነዚ ዝገለጹ ወትሩ ድልዋት ንወፍሪ ልምዓት ኣብ ትሕቲ ዝብል ቴማ ብ27 ሚያዝያ ኣብ ከተማ ሃኖቨር ኣብ ዘቃንዑ ኣኼባ ህዝባዊ መኸተ እዩ። ኣብቲ ኣኼባ ዝተረኽበ ኣምባሳደር ኤርትራ ኣብ ጀርመን ኣቶ ጴጥሮስ ጸጋይ ንህልው ፖለቲካውን ቁጠባውን ኩነታት ሃገርና ኣመልኪቱ ንተሳተፍቲ ሰፊሕ መብርሂ ብምሃብ ኤርትራውያን ነበርቲ ጀርመን ድልዱል ሃገራዊ ሽማግለ ክምስርቱ መድረኽ ዝጠልቦ ጉዳይ ከም ዝኾነ፣ ናይዚ መሰረት ድማ ድልዱል ኮማዊ ጥምረት ከም ዝኾነ ብሰፊሑ ኣብሪሁ። ኣስዒቡ ኣምባሳደር ጴጥሮስ እቶም ዜጋታት ቀዳሞት ተጠቀምቲ ዕድላትን ጸጋታትን ሃገሮም ንክኾኑ ተሳትፎኦም ኣብ ቁጠባዊ ወፍሪ ከዕብዩ በቲ ሓደ፣ ሓድነቶም ዓቂቦም ንዝመጽእ ተጻብኦታት ብውህደት ንምምካት ድማ በቲ ካልእ ውዳብኦምን ዓቕምታቶምን ከሐይሉ ኣዘኻኺሩ። ኣብቲ ኣኼባ ንተጻብኦታትን መኸተ ህዝቢ ኤርትራን ንተራ መንእሰያት ኣብ ምውሓስ ሃገራዊ ድሕነት ከምኡውን ንምዕቃብን ምውራስን ክብርታት ሕብረተሰብ ዘብርህ መጽናዕታዊ ጽሑፋት ብዜጋታት ከም ዝቐረበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ብወገኖም ቁጠባዊ ብልጽግናን ማሕበራዊ ፍትሕን ንምርግጋጽ ብህዝቢ፣ መንግስትን ሓይልታት ምክልኻልን ንዝካየድ ዘሎ መደባት ዘለዎም ደገፍ ብምግላጽ ከም ወትሩ ካብኦም ዝሕተት ከማልኡ ቅሩብነቶም ኣረጋጊጾም። ኤርትራ ንኣሽሓት ዓመታት ንድሕሪት ተመሊሶም ንዝነበረ ስልጠና፣ ታሪኽ፣ ባህልን ኣነባብራን ጥንታዊ ሕብረተሰብ ዝሕብሩ ዝተፈላለዩ ቅርስታት ከም እትውነን ይፍለጥ። እዚ ጸጋታት እዚ እቲ ዝግባእ ሓበሬታ ከመሓላልፍ እንተኾይኑ ግና ብግቡእ ክዕቀብ ኣለዎ። ነበርቲ ንኡስ ዞባ ሃይኮታ ነዚ ሓቂ እዚ ብምግንዛብ ምስ ምንዋሕ ግዜ ኣብ ከባቢኦም ዝርከቡ ሓያሎ ቅርስታትን ኣሰራትን እናበረሱ ይኸዱ ስለ ዘለዉ ዝምልከቶም ኣካላት ሓላፍነታዊ ስጉምቲ ክወስዱ ይጽውዑ ኣለዉ። ወኪል ኤረና ኣብቲ ንኡስ ዞባ ዓብዱራሕማን ጅምዕ ንዝለኣኾ ጸብጻብ ኤልሳ ተስፋማርያም ክተቕርቦ እያ። ኣብ ንኡስ ዞባ ሃይኮታ ምምሕዳር ከባቢ ቡልቱብያይ ዝርከብ ጥንታዊ ቅርስታትን ኣሰራትን ዝሓቖፈ ጎቦ ኤሊት ትሕዝትኡ ተጸኒዑ ቅርስታቱ ብግቡእ ክዕቀብ ነበርቲ ናይቲ ከባቢ ጸዊዖም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ከርሲ እቲ ጥንታዊ ዕርዲ ምንባሩ ዝዝንተወሉ ጎቦ ብርክት ዝበለ ጥንታዊ ቅርስታትን በዓትታትን ከም ዝርከብ ብምምልካት፣ ከይጠፍአን ከይዓነወን መጽናዕቲ ተገይሩ ዝዕቀበሉ ስጉምቲ ክውሰድ ተላብዮም። ኣቶ መሓመድ ኣልኣሚን መሓመድን ኣቶ ዳውድ ኣደምን ኣብ ዝባን እቲ ብስም ቀዳሞት ሰፈርቱ ዝጽዋዕ ጎቦ ኤሊት ኣሽሓት ሰባት ይነብሩ ከም ዝነበሩ ዝእንፍት ዝተፈላለየ በዓትታት፣ ፍርስራስ ኣባይቲ፣ መእከቢ ኣደራሽ፣ መቓብርን ስብርባራት ጻሕልን መጥሓንን ከም ዝርከብ ብምምልካት፣ ዛጊት ብክኢላታት ዝተሰነየ ስነ ፍልጠታዊ ዳህሳስ ስለ ዘይተኻየደሉ፣ ከይጠፍእን ከይዓኑን ስግኣት ከም ዘለዎም ገሊጾም። حقيقة جبل إليت جبل شامخ، جبل تاريخي، وجبل يعني شاهد بطولات. ጎቦ ኤሊት ታሪኻዊ ጎቦ እዩ። እዚ ዘለናዮ ቦታ ድማ ካብ መካዚኖታት ጥንታውያን ነበርቱ እዩ። ዛጊት ግቡእ ቆላሕታ ስለ ዘይረኸበ ግና እቲ በዓትታትን ቅርስታትን ብጸሓይን ዝናብን ይዓኑ እዩ ዘሎ። ስለዚ ምሉእ ብምሉእ ዓንዩ ዛንታ ከይኮነ ነቲ ተሪፉ ዘሎ ንምዕቃብ ቤት መዘክር ኤርትራ ተበግሶ ክወስድ ነዘኻኽር። المخزن ده لازم يكون فيه اهتمام من الجانب بتاع الآثار. ኣብቲ ጎቦ ተወሊዶም ካብ ዝዓበዩ ኣቶ ኢብራሂም ዓሊ ሽግሊን ኣቶ ዓብደልቃድር ኣድምን ብወገኖም፣ እቲ ቦታ ኣቦሓጎታቶም ከም መከላኸሊ ዕርዲ ካብ ወረርቲ ይጥቀምሉ ምንባሮም ብምጥቃስ፣ ምስ ምንዋሕ ግዜ ሓያሎ ቅርስታትን ኣሰራትን እናበረሱ ይኸዱ ስለ ዘለዉ፣ ዝምልከቶም ኣካላት ሓላፍነታዊ ስጉምቲ ክወስዱ ኣዘኻኺሮም። እዚ ጎቦ እዚ ዝተፈላለየ ምንጭታት ናይ ማይ ከም ዝነበሮ፣ ክሳዕ ሸውዓተ ዒላታት ዝሰትዩሉ ዝነበሩ ከም ዝነበሮ ንፈልጥ ኢና። ንሕና እውን ገለ ገለ ርኢና ኢና፣ ኩሉ እኮ እንተዘይረኣናዮ። እቲ ቅርጽታት እውን ምስ ግዜ፣ ምስ ምንዋሕ ግዜ እናበረሰ ይኸይድ ኣሎ። እቲ ምንጭታት ናይ ማይ ይኹን ወላ እቲ መቓብር ቅድሚ ሕጂ ዝቕበሩሉ ዝነበሩ ዝተፈላለየ እቲ ዝነበረ ናይ ቅርጽታት ኣሰር እናተደምሰሰ ይኸይድ ስለ ዘሎ፣ ክዕቀበሉ ዝኽእል ወላ እቲ ዘይተዳህሰሰ እውን ክድህሰስ በዚ ኣጋጣሚ እዚ መልእኽተይ ከመሓላልፍ እደሊ። ምዕቃብ ማይን ሓመድን ኣብ ምርጋእ ከባብን ምኽዕባት ምህርቲ ሕርሻን ዘለዎ ልዑል ተራ ካብ ናይ ዝሓለፉ ዓመታት ተመክሮ ምግላጹ ዝከኣል እዩ። ነበርቲ ምምሕዳራት ከባቢ መለብሶ፣ ረሃይ፣ ቀርጸትን ሮክበትን ንኡስ ዞባ ሓልሓል ድማ ካብ መፋርቕ ወርሒ ጥሪ ጀሚሮም ዝዓምዎ ዘለዉ ማእቶታዊ ስራሕ ናይዚ መቐጸልታ እዩ። ብዛዕባ እዚ ወኪል ኤሪና ኣብ ዞባ ዓንሰባ ሃይሰም መብራህቱ ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ነበርቲ ምምሕዳራት ከባቢ መለብሶ፣ ረሀይ፣ ቀርጸትን እንድሮክበትን ንኡስ ዞባ ሓልሓል፣ ሓመድን ማይን ብምዕቃብ እቶታውነት መሬቶም ንምድንፋዕ ማእቶታዊ ንጥፈታት የካይዱ ኣለዉ። በቲ ካብ መፋርቕ ወርሒ ጥሪ ጀሚሮም ኣብ ሰሙን ኣርባዕተ መዓልታት እናወፈሩ ዝዓምዎ ዘለዉ ስርሓት፣ ዛጊት ልዕሊ 150 ኪሎ ሜተር ዛላታትን ብርክት ዝበለ ከትርታትን ከም እተሰርሑን ዝተፈላለዩ ኣትክልቲ ከም ዝኸስከሱን ክፍለጥ ተኻኢሉ ኣሎ። ወይዘሮ ሓሊማ ኣቡበከርን ወይዘሮ ንዕማ ሳልሕን ኔሪን ኣብ ዝሃብኦ ርእይቶ፣ እቲ ኣብ ግራውቲ ዘካይድዎ ዘለዉ ንጥፈታት ካብ ናይ ዝሓለፈ ዓመታት ብዝቐሰምዎ ተመክሮ ብጽቡቕ ይሰላሰል ከም ዘሎ ብምጥቃስ፣ ክሳብ ክራማት ዝኣቱ ክቕጽልዎ ምዃኖም ሓቢረን። ንውሽና ዓበይና ሰብና ወይና ስነ ሄነ ዝጸዓረ ጻምኡ ስለ ዝረክብ፣ ትሕዝቶ መሬት ብምዕቃብ እቶታውነትና ንምኽዕባት ብሙሉእ ዓቕምና ንሰርሕ ኣለና። ጻማና ከም እንረክብ ድማ ጥርጥር የብልናን። ለሃባትና ግንርአ ፍረ ለሃባትና ግንርአ እንሸቀለ ኢና። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ሓልሓል ኣቶ ዑስማን መሓመድ ኑር ድማ፣ ኣብ ዝሓለፈ ዓመታት ዝተሰርሐ ዛላታትን ከትርታትን ኣብ ምስሳን ሳዕርን ሓደስቲ ኣግራብን ከም ዝሓገዘ ብኣብነት ብምጥቃስ፣ ቤት ጽሕፈቶም ኣብ ኩሉ ዝካየድ ህዝባዊ ወፍሪ ዘድሊ ሞያዊ ምኽሪ ኣብ ምሃብን ኣብ ምክትታልን ይነጥፍ ምህላው ገሊጹ። ህዝቢ ንኡስ ዞባ ሓልሓል ኣብ ምልማዕ ጀራዲን እውን ብጽቡቕ ከም ዝነጥፍ ዝጠቐሰ ኣቶ ዑስማን፣ ፈልስታት ሜለ፣ ኩኽ፣ ቡን፣ ኣውሊዕን ካልኦትን ንሓረስቶት ተዓዲሎም ከም ዝጸደቑ ብተወሳኺ ኣረዲኡ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ ብጊድኡ፣ መንግስቲ ውሕስነት መግቢ ንምርግጋጽ ዘተግብሮ ዘሎ መደብ ኣብ ምምሕዳራት ከባቢ ከይተረፈ ብዝሓየለ ውዳበ ይጸዓረሉ ከም ዘሎ ብምጥቃስ፣ ኣመሓደርቲ ከባብን ኣካየድቲ ማእቶትን ህዝቦም ብግቡእ ወዲቦም ንዘካይድዎ ዘለዉ ንጥፈታት ሞጊሱ። ሓፈሻዊ እዚ እቲ መደብ ፖሊሲ ናይቲ መንግስቲ ኮይኑ፣ እዚ መደብ እዚ ኸዓ ንሕና ብማይን ሓመድን ንምዕቃብ ፍርያምነት ሃገርና ንምምዕባል ከም መደብ ተተሓሒዝና ንሰርሓሉ ዘለና ጉዳይ እዩ። ተሳታፍነት ናይ ህዝቢ ብጽቡቕ ዝምስገን እዩ ማለት እዩ። ከም ሓፈሻዊ ኣብዚ ዝካየድ ዘሎ ስራሓት እውን በዚ ተተሓሒዝናዮ ዘለና እንድሕሪ ቀጺልናዮ፣ ማይን ሓመድን ምዕቃብ ዘይኮነስ ፍርያምነትና ረኺብና እውን ፍሬና ንሓፍሰሉ ግዜ ነዊሕ ክኸውን ከም ዘይክእል እያ ዝርዳእ። ኣብ ዞባ ደቡብ ንኡሳን ዞባታት እምኒ ሓይልን ጾሮናን ኣብ ልምዓታዊ ንጥፈታት ብሓፈሻ ምዕቃብ ማይን ሓመድን ድማ ብፍላይ ዘተኮረ ህዝባዊ ወፈራ ከም እተኻየደ ከካብ ቦትኡ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ እምኒ ሓይሊ ህዝቢ ምምሕዳር ድርኮ ኣብ ልዕሊ ዲግኦም ኣብ ዝርከብ ቦታታት ናይ ምዝላይን ምስራሕ ከትርን ንጥፈታት ከሰላስሉ እንከለዉ፣ ኣባላት ህዝባዊ ሰራዊት ድማ ምጽጋን መቐጽሪ መቓብር ሓርበኛታትን ምትካልን ምኹስኳስን ኣግራብ ዘጠቓለለ ዕማም ከም ዘካየዱ ኣመሓዳሪ ሓውሲ ከተማ እምኒ ሓይሊ ኣቶ ተኽለሚካኤል ገብረመስቀል ሓቢሩ። ነበርቲ ድርኮ ወይዘሮ ኣዜብ ቃላይ ንኤረና ኣብ ዝሃበቶ ሓበሬታ፣ እቲ ዕዮ ንዲጋ ድርኮ ካብ ድበት ንምክልኻል ከምኡ እውን ማይን ሓመድን ብምዕቃብ ውሕስነት መግቢ ንምርግጋጽ ምዃኑ ብምጥቃስ፣ ዝምስገን ውጽኢት ከም ዝረኸብሉ ጽኑዕ እምነታ ገሊጻ። ካብ ኣባላት ህዝባዊ ሰራዊት ኣቶ ኢድሪስ መሓመድ ብወገኑ፣ ዘካይድዎ ማእቶታዊ ንጥፈታት ናይ ሕልና ቅሳነት ዝህብ ምዃኑ ብምብራህ፣ ተተኺሉ ዘሎ ኣግራብ ክሳብ ዝዓቢ ኣድላዪ ክንክን ክገብርሉ ምዃኖም ኣረጋጊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጾሮና ምምድማድ ሕርሻዊ ቦታታት፣ ምስራሕ ከትርታትን ዛላታትን ንፍግረ መሬት ኣብ ዝተቓልዐ ከባቢታት ሰፊሕ ማእቶታዊ ወፈራ ይካየድ ከም ዘሎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ካብ ተሳተፍቲ ኣቶ መሓመድ ኣደም፣ ኣበባ ተኽለን ከይረ መሓሙድን ኣብ ዝሃብዎ ርእይቶ፣ ከባቢኻ ንምልማዕ ዝካየድ ጻዕርታት ካብ ዓመት ናብ ዓመት ዝምስገን ውጽኢት ይርከቦ ከም ዘሎ ብምሕባር፣ ንዝበለጸ ዓወት ናይ ማሽነሪ ደገፍ ክግበረሎም ተላብዮም። ፕሮጀክት ሕርሻ ፌስኮ ርሒብ ናይ ሽቕለት ዕድል ፈጢሩሎም ከም ዘሎ ነበርቲ ንኡስ ዞባ ሃይኮታ ገሊጾም። እቶም ነበርቲ ኣብ ዝሃብዎ ሓበሬታ፣ ኣብቲ ኣብ ትሕቲ ዲጋ ፋንኮ ጽሙእ ዝለምዕ ዘሎ ሕርሻ ኣብ ዝተፈላለዩ ንጥፈታት ተዋፊሮም መነባብሮኦም ዝመርሕሉ ኣታዊ ይረኽቡ ከም ዘለውን ልዑል ናይ ስራሕ ተመክሮ ይቐስሙን ምህላዎም ኣረዲኦም። ካብ ነበርቲ ምምሕዳር ከባቢ ፌስኮ ወይዘሮ ኣምና ዑስማንን ወይዘሮ ከድጃ ዑስማንን ኣብቲ ጥራይ ጎልጎል ዝነበረ ከባቢኦም ዝተሃንጸ ዲጋ ፋንኮ ጽሙእ ውሕስነት ዝስተ ማይ ጥሪቶም ኣብ ርእሲ ምውሓሳ ንነበርቲ ናይቲ ከባቢ ምስ ንጥፈታት ሕርሻ ክላለዩን ናይ ስራሕ ዕድል ክረኽቡን ከም ዝሓገዘቶም ብምጥቃስ ህላወ ናይቲ ፕሮጀክት ኣብ መነባብሮኦም እወታዊ ተራ ከም ዘለዎ ሓቢረን። ወይዘሮ ሓሊማ መሓመድን ወይዘሮ ዘይነብ ሃሮንን ብወገነን፣ እቲ ፕሮጀክት ጠለባት ህዝቢ ኣብ ምምላእ እውን ኣበርክቶ ይገብር ከም ዘሎ ብምምልካት፣ ኣብ ጉስነት ጥራይ ዘድሃበ ህይወት ዝመርሑ ዝነበሩ ነበርቲ ናይቲ ከባቢ ምስ መስኖኣዊ ሕርሻ ክላለዩ ዕድል ከም ዝተኸፍተሎም ኣረዲኤን። ኣካያዲ ስራሕ ፕሮጀክት ሕርሻ ፋንኮ ጽሙእ ኣቶ ሓይለዝጊ ሃብተ ድማ፣ ቀንዲ ተጠቀምቲ ናይቲ ንኣስታት 1500 ዜጋታት ናይ ስራሕ ዕድል ከፊቱ ዘሎ ፕሮጀክት ነበርቲ ናይቲ ከባቢ ምዃኖም ብምምልካት፣ ስፍሓት ዝለምዕ መሬት ናብ 3000 ሄክታር ንምዕባዩ መደብ ከም ዘሎ፣ እዚ ድማ ነቶም ነበርትን ካብ ካልእ ከባቢታት ንዝመጹ ዜጋታትን ሰፊሕ ዕድል ዝኸፍት ከም ዝኾነ ሓቢሩ። ኣባላት ማሕበር ኣሕምልትን ፍረታትን ናይ ጸባ ከብትን ንኡስ ዞባ ሰገነይቲ ንጥፈታቶም ንምድፋዕ ዝሕግዝ ስልጠና ተቐሲሞም። ኣብቲ ስልጠና ክኢላ ኣሕምልትን ፍረታትን ንኡስ ዞባ ሰገነይቲ መንእሰይ ተስፎም ተወልደ ተመሳሰልቲ ዘይኮኑ ዓሌታት ኣሕምልቲ ምዝውታር ብዘይካቲ ኣብ ምስሳን ምህርቲ ዘለዎ ኣበርክቶ ካብ ዝተፈላለዩ ሕማማትን ባልዓትን ከም ዝከላኸል ብምምልካት ሓረስቶት ግቡእ ምቅይያር ዘርእን ክንክን መሬትን ከምኡ እውን ጥዕንኡ ዝተረጋገጸ ዘርእን መድሃኒትን ብምጥቃም ምህርቶም ከኻዕብቱ ከም ዝግባእ ብሰፊሑ ኣረዲኡ። ክኢላ ሃብቲ እንስሳ ናይቲ ንኡስ ዞባ መንእሰይ መስፍን ኪዳነ ብወገኑ ሓረስቶት ኣብ ነፍሲ ወከፍ ዘልምዕዎ መሬት መግቢ እንስሳ ዝውዕል ቦታ ብምሕዛእ ልዑል ምህርቲ ጸባን ውጽኢት ጸባን ዝህባ ዓሌታት ከብቲ ብምትእትታው ርእሶም ክኽእሉ ኣዘኻኺሩ። ኣብ ልምዓት ጀርዲን ካብ ዝነጥፉ ውሑዳት ዓመት ጥራይ ከም ዝገበረ ዝገልጽ ተቐማጢ ዓዲ ባዕከለ ሓረስታይ ጠዓመ ገብረስላሰ፣ እቲ ስልጠና ብተመክሮ ጥራይ ንዝካየዱ ዝነበረ ድሩት ኣፍልጦ ብምዕባይ ብስነ ፍልጠታዊ መገዲ ተመሪሑ ክሰርሕ ከም ዝሓገዞ ገሊጹ። 2 ሄክታር መሬት ኣልሚዑ መነባብርኡ ኣብ ምምራሕ ከም ዝርከብ ዝሓበረ ተቐማጢ ዓዲ ሓዲዳ ኣቶ ተግባሩ ተስፋ ገብርኤል ብግዲኡ፣ ዝነበሮ ዓራዶ ዝዓይነተን ከብቲ በብግዚኡ ናብ ዘመናውያን ናይ ጸባ ከብቲ ብምልዋጥ ውሕስነት ጸባ ከባቢኡ ንምርግጋጽ ይሰርሕ ከም ዘሎ ብምግላጽ፣ ዝተዋህቦም ስልጠናን ዝያዳ ውጽኢት ከም ዝደፋፍኦም ሓቢሩ። ኣብ ንኡስ ዞባ ሃበሮ ምምሕዳር ከባቢ ሃበሮ ጸሊም እትርከብ ናይ መባእታን ማእከላይን ደረጃ ቤት ትምህርቲ ስዉእ ዑስማን ሙሳ ሳልማን ትሕተ ቅርጻውን ንዋታውን ሕጽረታት ክማልኣላ ርእሰ መምህር እታ ቤት ትምህርቲ መምህር ያዕቆብ እድሪስ ጸዊዑ። እታ ቤት ትምህርቲ ናይ ቀጽሪ፣ ምድሪ ቤት፣ መሳኹትን ጸገማት ከም ዘለዋ፣ ከምኡ እውን መምሃሪ ኮምፒውተርን ቤት ንባብን ከም ዘይብላ ዝጠቐሰ መምህር ያዕቆብ፣ ሚኒስትሪ ትምህርትን ምምሕዳር ዞባ ዓንሰባን ቆላሕታ ክገብሩላ ኣዘኻኺሩ። ካብ ኮሚተ ወለዲ ናይታ ቤት ትምህርቲ ኣቶ መሓመድ ኣሕመድ ኣድም፣ እታ ቤት ትምህርቲ ቀጽሪ ስለ ዘይብላ ኣብ ዲሲፕሊን ተምሃሮን ድሕነት ንብረትን ጸገም ከም ዘሎ ብምምልካት ፍታሕ ክናደየሉ ተላብዮም። ተምሃሮ ኣምና እድሪስን እስማዒል ዓውድ መሓመድን ኣብ ዝሃብዎ ርእይቶ፣ ንጻዕሪ መምህራኖም ብምምጓስ፣ ሚኒስትሪ ትምህርቲ ነቲ ወለዶም ኣብ ቀጻሊ ኣኼባታት ትምህርቲ ዝዛረቡሉ ሕጽረታት እታ ቤት ትምህርቲ ብቕልጡፍ ክማልኣሎም ዘለዎም እምነት ገሊጾም። መምህር ያዕቆብ እድሪስ ኣብ መወዳእታ፣ ኣብ ዝሓለፈ ዓመት ንመንበሪ መምህራን ዝተሰርሐ ሓሙሽተ ክፍልታት ንዝጸንሐ ጸገም መደቀሲ ከም ዝፈትሖ ብምሕባር፣ ቁጽሪ ቀጽሪ ናይታ ቤት ትምህርቲ ብቕልጡፍ ንምስራሕ ሚኒስትሪ ትምህርቲ ተበግሶ ምስ ዝወስድ፣ ህዝቢ እቲ ከባቢ ጉልበታዊ ኣበርክትኡ ክገብር ተዳልዩ ከም ዘሎ ኣረዲኡ። ንዓድታት ደንገል፣ ገሉል፣ ቅድሓት ዒላ፣ እታ ዓንደለት፣ ገርሳሕቶን ካልኦት ቁሸታትን እተገልግል ቤት ትምህርቲ ስዉእ ዑስማን ሙሳ ሳልማን ን700 ተምሃሮ ብስሩዕ፣ 139 ዕድል ትምህርቲ ዝሓለፎም ቆልዑን ንኣስታት 160 ድማ ኣገልግሎት ትምህርቲ ንዓበይቲ ትህብ።